ምሽም ጎይታናን መድሓኒናን ኢየሱስ ክርስቶስ ከም ብበኤ መበል 28 መዝሙር ወ እግዚአብሔር ናባኻ እእዊ ኣለኹ ከይመለስካለይ ስቕ እንተበልካ ኣነ ነቶም ናብ ጉድጓድ ዝወርዱ ከይመስልሲ ወ ከውሐይ ኣይትፅመመኒ ነእዳወይ ናብ ቅድስተ ቅዱሳን ኣልዒለ ናባኻ ክምህለል ከለኹ ንድምፂ ጸሎተይ ስምዓዮ ምስ ረሲኣንን ምስቶም ኣብ ልቦም ክፍኣት ከለዎምሲ ምስ ብጾቶም ሰላም ዝዛረቡ ገበርቲ እከይን ኣይትጉተተኒ ከም ግብሮምን ከም ክፍኣት ስራሖምን ሃቦም ከም ተግባር ኣእዳዎም ምለሰሎም እቲ ዝገበርዎ ፍደዮም ንግብርታት እግዚአብሔርን ንተግባር ኣእዳውን ኣየስተንትንዎን እዮም እሞ ከፍርሶም ኣይክሃንጾምን ድማ እዩ እግዚአብሔር ንድምፂ ጸሎተይ ሰሚዕዎ እዩ እሞ ስብሓት ይኹኖ እግዚአብሔርሲ ሓይለይን ዋልታይን እዩ ልበይ ብኡኡ ተወኪሉ ኣነውን ተረዲኤ ስለዚ ልበይ ይፍሳሕ ኣሎ ብመዝሙረይ ድማ ክውዱሴ እግዚአብሔርሲ ሓይሎም እዩ ንቕቡኡውን ዕርዲ ምድሓኒ ንህዝብኻ ኣድሕኖ ንርስትኻ ድማ ባርኮ ጓስዮም ንሓዋሩ ከዓ ጽሮም ኣሜን ከምኡውን ካብ ትንቢት ኤርምያስ ከንብቤ ምዕራፍ 31 ካብ 11 እግዚአብሔር ንያዕቆብ ተበጂዎ ካብ ኢድ እቲ ካብኡ ዝሕይል ከዓ ኣናጊፍዎ እዩ እሞ ንሳቶም ክመፁ ኣብ ከረን ጽዮን ከዓ እልል ክብሉ እዮም ናብ በረኸት እግዚአብሔር ናብ እኽልን ወይንን ናብ ዘይትን ናብቲ ፍረ ኣባጊዕን ኣሓን ሃዲዶም ክእከቡ እዮም ነፍሶም ድማ ከምቲ ማይ ዝሰተየ ኣታኽልቲ ክትከውን እያ ድሕሪዚ እውን ኣይክቕሕትውን እዮም ኣሜን እግዚአብሔር ኣምላኽ ስለቓልካ ምስጋና ይኹንካ እግዚአብሔር ዝተባረኸን ዝተመስገነን ዝተቐደሰን እሞ ኩሉ ግዜ ንእግዚአብሔር ንባርኾ ነመስግኖ ኩሉ ውዳሴ በረኸት ኩሉ ውዳሴ ምስጋና ተጠቕሊሉ ናብ ዝፋንካ ይብፃሕ ኣሜን